በደህና አደሩ። ሰላም ከመይ ቀኒኹም ክብራት ድማት ድምፂ ኣሜሪካ ተወልደ ወልደ ገብርኤል ካብ ዋሽንግተን ዲሲ ብ22 25 31 ሜትር ባንድ ከምኡውን ብሳተላይት ቪኦኤ 24 ይመሓላለፍ ንሎሚ ዓርቢ 16 ሓምለ 2021 ወይ ድማ 9 ሓምለ 2013 ተረኛ መደብ ቅሐ ጽልሚ ተዳልዩሎ ኮሚሽን ሰብኣዊ መሰላት ኢትዮጵያን ኣምነስቲ ኢንተርናሽናልን ጸብጻባት እውን ኣውፅኦም ኣሎ ከምኡ ድማ ኣብ ክልል ትግራይ ዝርከቡ ኤርትራውያን ስደተኛታት ኣብ ጸገም ወዲቖም ዝብል ጸብጻብ ክስዕቢ ዜና ይቕድም ካብ ገብረ መድን ዜና ከስምዐኩም ኣብ ዝኾነ ይኹን ከባቢ ካብ ሕጊ ወጻኢ ዝተኣስሩ ሰባት ብቕልጡፍ ክፍትሑ ኮሚሽን ሰብኣዊ መሰላት ኢትዮጵያ ሓቲቱ እቲ ኮሚሽን ትማሊ 8 ሓምለ 2013 ዓ.ም ኣብ ዘውፅኦ መግለጺ ኣብ ክልል ትግራይ ምዝቐጸለ ግጭት ተኣሳሲሩ ኣብ ልዕሊ ሲቪላት ዝፍጸሙ መጥቃዕትታት ምንክልባትን ማእሰርትን ምዕጻው ኣብያተ ንግድን መቕተልትን ተመሳሰልቲ ተግባራት መግሃዝቲ ሰብኣዊ መሰላትን ብዝምልከት ይወፁ ዘለዉ ሓበሬታታት ከም ዘተሓሳሰቦ ገሊጹ ይብል ከነዲ ኣባተ ካብ ኣዲስ ኣበባ ዝለኣኾ ጸብጻብ እቲ ኮሚሽን ኣብ መግለጺኡ ኣብ አዲስ አበባ ሓዊሱ ኣብ ዝተፈላለዩ ከባቢታት ሃገር ኣብ ልዕሊ ተወለድቲ ትግራይ ካብ ሕጊ ወጻኢ ማእሰርቲ ምፍጻሙ ብዝምልከት ዝበጽሕዎ መረዳእታት እናተኸታተለ ከም ዝርከብ ሓቢሩ ነዞም ጉዳያት እዚኦም እናጻረየ ከም ዝርከብ ናይቲ ኮሚሽን ናይ ኮሙኒኬሽን ጉዳያት ኣማኻርን ወሃቢ ቃልን ኣሮን ማዓሾ ንቪኤ ገሊጹ ሰራሕተኛታት ሚድያ ሓዊሱ ኣብ አዲስ አበባ ዝተኣስሩ ሰባት ካብ አዲስ አበባ ወጻኢ ናብ ዝርከቡ ቦታታት ይውሰዱ ከም ዘለዉ ሓበሬታ ከም ዘሎ ኣፍሊጡሎ እቲ ኮሚሽን ብስፍሓት ይስምዑ ዘለዉ ዝበሎም ጽልእን ግጭትን ዘለዓዕሉ መደረታት ነቲ ኩነታት ዘጋድድን ካብኡ ሓሊፉ ኣብ መንጎ ማሕበረሰባት ዘሎ ምትእስሳራት ከላሕልሑ ዝኽእሉን እዮም ኢሉ ኣብ ዝኾነ ይኹን ከባቢታት ካብ ሕጊ ወጻኢ ዝተኣስሩ ሰባት ብቕልጡፍ ክፍትሑን ኣብ ልዕሊኦም ምንግልታዕን ካልኦት ዘይሕጋዊ ተግባራት ዝፍጽሙን ኣካላት ናብ ሕጊ ክቐርቡ ሓቲቱሎ እቲ ኮሚሽን ኣብ መግለጺኡ 4 ሓምለ 2013 ዓ.ም ኣብ ዞባ ደቡብ ጎንደር ወረዳ ፎገራ ወረታ ተባሂላ ኣብ እትጽዋዕ ከተማ ሰለስተ ተወለድቲ ትግራይ ብዕስለተ ቀጥቂጦም ከም ዝተቐትሉ መረዳእታ ከም ዝበጽሖ እቲ መግለጺ ይሕብር ኣቶ ኣሮን ማዓሾ እቲ መቕተልቲ ምፍጻሙ እቲ ኮሚሽን ከም ዘረጋገጸን ተወሳኺ ምጽራይ ይካየድ ከም ዘሎን ተዛሪቦም ሓለፍቲ ምምሕዳርን ጸጥታን ብዝወሰድዎ ስጉምቲ እቲ ኩነታት ከም ዝተረጋግአን 6 ውልቀ ሰባት ኣብ ትሕቲ ቁፅፅር ከም ዝወዓሉን ተፈሊጡሎ ይብል እቲ ዜና እቲ ኮሚሽን ብተወሳኺ ኣብ ልዕሊ እሱራትን ምሩኻትን ዝፍጸም ኢሰብኣዊ ኣተሓሓዛ ኣብ ስደተኛታት ዝወርድ መጥቃዕትን ህፃናት መልሚሉ ንውትድርና ምጥቃምን ዝምልከቱ መረዳእታታት ኣለዉ ይብል ቀዳማይ ሚኒስትር አብይ አሕመድ ሓዊሱ ዝተፈላለዩ ሰበስልጣን መንግስቲ ህወሓት ህፃናት መልሚሉ ንውትድርና ይጥቀመሎም ኣሎ ክብሉ ይኸሱ ህወሓት ብዛዕባ ምልመላት ትሕተ ዕድመ ቆልዑ ዝቐረቦ ክሲ ዝሃቦ መልሲ የለን ብዛዕባ እዚ ዝተሓተተ ኣማኻሪ ጉዳያት ኮሙኒኬሽን ኮሚሽን ሰብኣዊ መሰላት ኢትዮጵያ ኣቶ ኣሮን ማዓሾ መረዳእታ ከም ዘለዎ ብምግላጽ ቤት ጽሕፈቱ እናጻረየ እዩ ኢሉ ኣብ ክልል ትግራይ ኣብ ልዕሊ ዝርከቡ ስደተኛታት ኤርትራ ከምኡውን ንሕወሓት ተቃዊሞም እዮም ብዝብል ኣብ ልዕሊ ሲቪላት ይወሰዱ ኣለዉ ዝተባሃሉ ናይ ምቕታልን ምዕፋንን ስጉምትታት ከም ዘተሓሳሰቦ ናይቲ ኮሚሽን መግለጺ ይሕብር ኣብ ኣላማጣን ከባቢኡን ዳግም ዝተልዓለ ግጭት ስዒቡ ይፍጸም ኣሎ ዝተባሃለ መጥቃዕቲ ዝለዓለ መጠን ዘለዎም ተመዛበልቲ ምህላዎም እውን ሓቢሩሎ ቴሌኮሙኒኬሽንን ማሕበራዊ ኣገልግሎትን ምቁራጹ ንናይ ሰብኣዊ መሰላት ክትትል ከቢድ ከም ዝገበሩ ኣፍሊጡሎ ብዛዕባ መቕተልትን መስወርትን ተቃዋምቲ ካብ ሕወሓት ዝተዋሃበ መልሲ የለን ምስ ረኸብና ክነቕርብ ኢና ወሃብ ቃል መምሕዳር ትግራይን ሕወሓትን ዝኾኑ ኣቶ ጌታቸው ረዳ ሎማዓንቲ ኣብ ጽሓፍዎ ተኸታታሊ ናይ ትዊተር መልእኽታት መንግስቲ ትግራይን ሕወሓትን ሓይልታት ኣብይ ኢሎም ዝጸውዕዎም ሓይልታት ፌደራል መንግስቲ ተቕሲ ጠጠው ንምባል ዝወሰኑ ከይፈተው እዮም ሓይልታት ኣገኘሁ ተሻገር ኢሎም ዝጸውዕዎም ሓይልታት ክልል ኣምሓራ ኣብ ራያን ጸለምትን ተጸሪጎም ገባራት ሚሊሻታት ምስኦም ዘራኽብ ስለ ዘይብልና ናብ ስድሮኦም ምምላስና ሓቅታት መሊስና ንምግላጽ እንደሊ ኢሎም
አብይ አሕመድ አንጻር ትግራይ ንኢትዮጵያውያን ዘተኣኻኽቡ ዘለው አካል ፖሊሲ ከፋፊልካ ምግዛእን ንሰላም ድሌት ከም ዘይብሉን ኣብ ክንድኡ ንተወሳኺ ምፍሳስ ደም ዝተዳለው ምዃኖም ዘርኢ ኢሎም አቶ ጌታቸው ንህዝብና ኣብ ስግኣት ዘውድቕ ዝተረፈ ኣጽዋር ዘይምህላው ንምርግጋጽ ኣድላይ ስጉምቲ ክንወስድ ኢና ኢሎም ወሲኾም ንኢትዮጵያ ካብ ምብታን ወጻኢ ካልእ ስራሕ የብሉን ዝበሉ አቶ ጌታቸው ሰላምን ምቁራጽ ተጻብኦታትን ንደሊ ኢና እዚ ዝኸውን ግን ዘቐመጥናዮ ቅድመ ኩነታት ምዝማ ኢላም ትማል መግለጽ ዝሃቡ ውሃብ ቃል ክልላዊ መንግስቲ አምሓራ አቶ ግዛቸው ሙሉነ ህወሓት ንኢትዮጵያ ንምፍራስ ቆሪጹ ተላዒሉ ኣሎ ክብሉ መኽሳሶም ይዝከር ውሃብ ቃል መንግስቲ ኢትዮጵያ አቶ ሬድዋን ሁሴን ብወገኖም ትማል ኣብ ዝሃቡ ጋዜጣ መግለጺ መንግስቲ ኢትዮጵያ በይናዊ ምቁራጽ ተኽሲ በመትግባር ንሰራዊቱ ካብ ትግራይ ዘውፅአ ንሰላም ተባሂሉ እዩ ነይሩ ዋጋ ይኽፍል ኣሎ ህወሓት ዝጀመሮም ምትንኳይ እንተቐጺሉ ግና መንግስቲ ንውሳንኡ ገምጊሙ ስጉምቲ ንምውሳድ ከም ዝግደድ ምግላጾም ይዝከር ናይታ ሃገር ህልውና ንምሕላው ኣብ ዝተገብረ ጻውዒት ኣድላይ ሓገዝ ክንገብር ኢና ኢሉ ክልላዊ መንግስቲ ኦሮሚያ ወሃብ ቃል እቲ ክልል አቶ ጌታቸው ባልቻ ንቪኦኤ ኣብ ዝሃቦ ቃል ኣብ ሰሜናዊ ከባቢታት ሃገር ህወሓት የካይዶ ኣሎ ዝበልዎ ውግእ ኮኒኖም ኣለው ክልል ኦሮሚያ ኣብ ዝሃቦ መግለጺ ንቪኦኤ ርእይቶኦም ዝሃቦ ኣባል መሪሕነት ግንባር ሓርነት ኦሮሞ አቶ ያሶ ከበበው ሰላም ንምስፋን ክልቲኦም ወገናት ኣብ ጠረጴዛ ኮፍ ኢሎም ክዘራረቡ ኣለዎም ኢሎም ይብል ጸብጻብ ፀሓይ ዳምጠው بخال زينا ጨፌ ኦሮሚያ ናይ መወዳእታ ናይ ስራሕ እዋን ኣኺቡ ሎሚ ጀሚሩ ኣፈ ጉባኤ ጨፌ ኦሮሚያ ወይዘሮ ለሚ ጰዶ እቲ ቤት ምኽሪ ናይ 2014 በጀት ዓመት ካብ ምጽላቕ ጀሚሩ ብርክት ዝበሉ ዛዕባታት ከም ዝድህስስ ገሊጸን ይብል ጸብጻብ ዳዊት ገልሞ ኣብ ልዕሊ ህልውና ኢትዮጵያን ህዝቢ ኣምሓራን ዝመጽእ ሓደጋ ህልውና ንምምካት ኣብ ጎኒ መንግስቲ ክንስለፍ ኢና ኢሉ ናይ ኣምሓራ ምንቅስቓስ ዴሞክራሲያዊ ሓይሊ እቲ ውድብ አንጻር ብፓርላማ ኢትዮጵያ ኣሸባሪ ተባሂሉ ዝተመደበ ህወሓት ምቅላስ ጀመረ ቅድም ክብል ምዃኑ ዝገለጹ ኣቦ ወንበር እቲ ውድብ አቶ ተስፋሁን ዓለም ነው እቲ ውድብ ኣብ ናይ ኤርትራ ጋሽ ባርካ ን8 ዓመታት ከም ዝተቃለሰ ሓቢሩሎ ይብል ጸብጻብ ኣስቴር ምስጋናው ካብ ባህር ዳር ህዝቢ ዘርአየና ፍቅሪ ከም ናብ ካልኣይ ገዛና ዝመጻና እዩ ተሰሚዕና ክብሉ ኣብ ባህር ዳር ዝርከቡ ኣባላት ሃገራዊ ጋንታ ኤርትራ ትሕቲ 23 ዓመት ገሊጾም ሃገራዊ ጋንታ ኤርትራ ኣብ ግጥማት ኩዕሶ እግሪ ማእኸላይን ምብራቕን ኣፍሪካ ሴካፋ ንምስታፍ ብሶሉስ ናብ ባህር ዳር ዝኣተወት ክትኸውን ከላ ጽባሕ ቀዳም ፈላማይ ግጥም ምስ ሃገራዊ ጋንታ ኢትዮጵያ ክትካይድ እያ ሓደ ካብ ኣባላት ሃገራዊ ጋንታ ኤርትራ ትሕቲ 23 ዓመት ዝኾነ ሮቤል ተክለማርያም ካብ ቅድሚ 5 ኣዋርሕ ጀሚሩ ምስጋንታ ቡና ኢትዮጵያ ክጻወት ጸንሐ እዩ ንሱ ህዝቢ ኤርትራን ኢትዮጵያን ብደም ዝተኣሳሰረ ሓደ ህዝቢ እንተኾነውን ኩነታት ብዝፈጠርዎ ጸገም ተራሒቆም ጸኒሖም እዮም ይብል ሮቤል ብተወሳኺ ንክልቲኡ ህዝቢ ዝኣስሮ ሓደ ሓይል ኣሎ ንሱ ድማ ፍቕሪ እዩ ኢለ እየ ዝኣምን ይብል ሳዶር የማነ ወዲ 21 ዓመት ኣባል ሃገራዊ ጋንታ ኤርትራ እዩ ንኢትዮጵያ ኮነ ኢትዮጵያውያን ብስም ጥራእየ ዝፈልጦም ናብ አዲስ አበባ ክትኸዱ ኢኹም ምስተባሃልና ፍሉይ ስምዒት ተሰሚዕኒ ባህር ዳር ምስኣተና ድማ ህዝቢ ዝተፈለየ ፍቕሪ እዩ ኣርኢና ካብ ገዛይ ወፅኤ ናብ ካልኣይ ገዛይ ከም ዝኣተኹ እዩ ተሰሚዕኒ ክብል ሓቢሩ ኣብ ፌደሬሽን ኩዕሶ እግሪ ኤርትራ ቴክኒክ ዳይሬክተር ዝኾነ አቶ ዳንኤል ዮሃንስ ቅድሚ 30 ዓመታት ኣብ ዩኒቨርሲቲ ጅማ ተምሃራይ መንባሩ ብምግላጽ በዚ ውድድር ምኽንያት ካብ ዘቐመጥዎም 3 ዒላማታት ሰላም ፍቕርን ምትሕስሳብን ከም ዝዕወቱ ይገልጽ አቶ ዳንኤል ኣብ መወዳእታ ንዝኽሪ እቲ ግጥማት ተጻወቲ ድሕረቲ ውድድር ፈልሲ ናይ ምትኻል ስነ ስርዓት ከም ዝካየዱ እውን ሓቢሮም ኣለው ይብል ጸብጻብ ኣስቴር ምስጋናው ካብ ባህር ዳር ኣብ ታሪኽ ሶማልያ ምክትል ቀዳማይ ሚኒስትር ጓል ኣንስተይቲ ኮይነን ዘገልግላ ፈውዝያ ዮሴፍ ሓጅ ኣዳም ደቂ ኣንስትዮ ንቅድሚት ዝመጻሉ ግዜ እዩ ይብላ እተን ናይ ሕጊ በዓልቲ ሞያን ፖለቲከኛን ብሶሉስየን ንውድድር ድልውቲ ምህላዋን ብወግዕ ሓቢረን እቲ ዘሎ ዝዓበየ ስኽፍታ ግን ኣብቲ ብደቂ ተባዕትዮ ዝተዓብለለ ፖለቲካዊ ሃዋሁ ሶማልያ እኹል ድጋፍ ክረኽባ ይኽእላ ድየን ዝብል እዩ ወኪል ድምፂ ኣሜሪካ መሐመድ ካሂ ካብ ሞቃዲሾ ዝለኣኾ ጸብጻብ አብርሃም ተስፋልኡ ተርጊምዎ ኣሎ ንንባብ ሳራፍ ሳሃየ ኣብቲ ፕሬዝዳንታዊ ምርጫ እንተተዓዊተን ንዝቐደሙ ሰብኡት ፈቲኖም ምዃን ዝኣበይዎም ህይወት ሶማልያ ዓብዪ ነጥቢ መቐይሮ ከምፅኣ ምዃነን ዝሕብራ ፎዝያ የሱፍ ሓጅ ኣደም ንጽላት ጸጥታ ቁጠባዊ ድንፍዕን ትምህርትን ቀዳምነት ክህባ ምዃነን ድማ ይጠቕሳ ንሪኦ ዘለና ብዙሓት ሽግራት ሶማልያ ምናልባት ዶ ሰብኡት ይፈትሕዎ ይኾኑ ኢልና ነዊሕ ተጸቢናስ ለውጢ ስኢና ኢና ረብሪምና እኳ
ነዚ ኸኣየ ዝሐሸ ለውጢ ኸመጽእ ከም ዝኽእል ስለ ዝኣመንኩ ክወዳደር ወሲነ እምነት እስልምና ደቂ ኣንስትዮ ዝለዓለ ፖለቲካዊ ስልጣን ክሕዛ ካብኡ ሓሊፉ እውን ፕሬዚዳንት ክኾና ኣይኽልክልን እዩ ኣብታ ብእትኽተሎ እምነት እስልምና ኣዝያ ዓቃባዊት ምዃና ዝንገረላ ባንግላዴሽ እንተሪእና እኳ ንዝሓለፉ 50 ዓመታት መራሕቲ ደቂ ኣንስትዮ ክትተኻኽኣ ተዓዚብና ኣብታ ኣብ ዓለምና ዝበዝሐ ኣማኒ እስልምና ዘለዋ ኢንዶኔዥያ እውን ጓል ኣንስተይቲ መራሒት ነይራ ካልኦት ከም በዓል ፓኪስታን ታንዛንያን ሲንጋፖርን እውን ደቂ ኣንስትዮ መራሕቲ ኣለዋን ነይረንን እየን ዝበላ ብመሰረት ሕጊ ምርጫ ሶማልያ ፕሬዚዳንት ብቐጥታ ብዝወሃብ ድምፂ ህዝቢ ዝምረጽ ኣይኮነን ተወካሎ ቀቢላ ንኣባላት ባይቶ ይመርጹ እሞ እቶም ኣባላት ባይቶ ድማ ንፕሬዚዳንት ይመርጹ እቲ ምርጫ ንጥቅምቲ እዩ ተመዲቡ ዘሎ ከም በዓል ዓብዱራሕማን ዑመር ዝኣምሰሉ ዜጋታት እተን ተወዳዳሪት ለውጢ ከምጽኣ ከም ዝኽእላ ይኣምኑ ዓብዱራሕማን ንፎዝያ መርሓባ ኢሉ ከም ዝተቐበለን እዩ ዝሕብር ኣቐዲመን ኣብ ወሳኒ ቦታ መሪሕነት ተፈቲነንስ ብቕዓትን ከም ዘርኣያ ድማ ይጠቅስ ኣብ ብዙሓት ሃገራት ቁልፊ ስፍራ ዝሓዛ ደቂ ኣንስትዮ ብዙሕ ጽቡቕ ስራሕ ከም ዝዓመማ ድሕሪ ምጥቃስ ድማ ፎዝያ እውን ፕሬዚዳንት ኮይነን እንተተመሪፀን ዓብዪ ለውጢ ከምጽኣ ከም ዝኽእላ ብእምነት ይዛረብ ዓብዱራሕማን ኣብታ ዳርጋ ኩሎም ዜጋታታ ተኸተልቲ እምነት እስልምና ዝኾኑላ ሶማልያ መብዛሕትኦም ንመሪሕነት ደቂ ኣንስትዮ ዝቃወሙ እዮም ዑመር ሑሰን ሓደ ካብኣቶም እዩ ዑመር ስለምንታይ ደቂ ኣንስትዮ መራሕቲ ክምረጻ ከም ዝቃወም ከብርህ ከሎ እምነት እስልምናን ባህሊ ሶማልያን ንኸምኡ ዓይነት ቦታ ከም ዘየፍቅድ እዩ ዝገልጽ ኣብ ሃገራዊ ዩኒቨርሲቲ ሶማልያ መምህርን ተንታኒ ጉዳያት ሶማልያን ኣንዋር ዓብዱልፈታሕ ብወገኑ ፍጹም ዘይከኣል ደኣ ኣይምሰል እምበር ንኸም በዓል ፎዝያ ዝኣምሰላ ፖለቲከኛታት ደቂ ኣንስትዮ ዝጽበየን ተቃውሞ ከቢድ ምዃኑ እዩ ዝኣመን ነቲ ሕዱር ባህሊ ንምስዓር ዕጽፊ ክሰርሓ ከም ዝሕተታ ይውስኽ It's democratic majority to see women vying for the head of state in Somalia. ሓንቲ ጓል ኣንስተይቲ ፖለቲከኛን ዝለዓለ ስልጣን ክትወዳደር ምርኣይና ፖለቲካዊ ብስለት ዘመስክርዩ ኣብ መወዳእትኡ እተን ኣብ መንበር ባይቶ ዝህልዋ 30 ሚእታዊ ደቂ ኣንስትዮን ገለ ኣባላት ባይቶ ደቂ ተባዕትዮን እንተደጊፎመን ማለት እዩ ኮይኑ ግን ኣብቲ ዓቀባዊ ዝኾነ ባህሊ ሶማልያ እምነት ምስልምና ተሓዊስዎ ንፎዝያ ልዑል ጻዕሪ እዩ ዝጽበየን ዘሎ እዩ ዝበለ ብሰንኪ ኣብ መንጎ መሪሕነት ብዝተፈጥረ ዘይምርድዳእ ባይቶኣዊ ፕሬዚዳንት ምርጫ ሶማልያ ኣቐዲሙ ተናዊሑ እዩ ነቲ ዝነበረ ግጭት ንምዝሓል ሓገግቲ ኣካላት ንዕምረ ስልጣን ፕሬዚዳንት መሐሙድ ዓብዱላሂ ፍርማጆ ደኣ የናውሕዎ እምበር ብሰንኪ ዝሰዓበ ከቢድ ተቃውሞ ግን ነቲ ምንዋሕ ድሒሮም ሰሪዞሞ እዮም ሰበስልጣን ምዕራብ ጀርመን ሓያል ዝናብን ከቢድ ውሕጅን እንተወሓደ ን100 ሰባት ቀቲሉ ልዕሊ 1,000 ሰባት ድማ ሓለዋቶም ከም ዘይተፈልጠ ገሊፆም ወሃብ ቃል ናይ ጀርመን ኣገልግሎት ኩነታት ኣየር ኣንድሪያስ ፍሬድሪክ ንሲኤንኤን ኣብ ዝሃብዎ ቃል ኣብ ገለ ከባቢታት ኣብ 100 ዓመት ዝረኣይ ዝናብ ኢና ርኢና ኣለና ኢሎም ናይ ጀርመን ፈኖ ደቸወሌ መብዛሕትኡ ናይ ህይወት ሓደጋ ዝወረደ ኣብ ሰሜን ሮይነን ወስተፊላን ሬነላንድ ፓላቴንቴን ዝተባሃሉ ከባቢታት ኮይኑ ኣብ ኣህሮይለር ዝተባሃለ ከባቢታት ድማ 1300 ሰባት ኣበይ ከም ዝኣተው ኣይፍለጥን ክብል ጸብጺቡ ኣብ ክፋል እቲ ከባቢ ኣገልግሎት ኢንተርኔትን ስልክን ስለ ዝተቋረጸ ናይ ምድሓን ስራሕቲ ኣተኣጓጉልዎ ኣሎ ካብ ሰማይ ዝተወስዱ ቪድዮታት ከም ዘርእይዎ ኣባይቲ ከምኡ እውን መንገድታትን ቢንቶታትን ብውሕጅ ተዋሒጦም ኣለዉ ኣሜሪካን ጀርመንን ኣብ ጉዳይ መስመር ቱቦ ጋዝ ሩስያ ኣይተሰማምዓን ጀርመን ኣብ ሩስያ ብቐጥታ ባህርያዊ ጋዝ ንምዕዳግ ኣብ እትሰርሖ ዘላ ነዊሕ መስመር ኣብ መንጎ ክልቲአን ኣዕሩኽ ዘሎ ፍልሊ ክብሉ ፕሬዚዳንት ጆ ባይደን ኣብቲ ምስ መዘንኦም ቀዳማይቲ ሚኒስትር አንገላ ማርኬል ዝገበርዎ ጋዜጣ መግለፂ ተዛሪቦም ጀርመን ካብ ሩስያ ባህርያዊ ጋዝ ብምዕዳግ ኣስታት $11 ቢልዮን ዝውድኡ ቱቦ ንምስራሕ ኣብ ኣጋ ምዝዛም ትርከብ ዜና ኣብዚ ፍጸም የቀኒልና ገብረ ምስቲ ኮሚሽን ጉዳይ ስደተኛታት ኢትዮጵያ ዘቕረቦ ስምዕታ ብዝተሓሓዝ ኣምነስቲ ኢንተርናሽናል እውን ኣብ ኢትዮጵያ ንተጋሩን ተሓለቕቲ መሰራት ጋዜጠኛታትን ብሃውሪ ምእሳር ደው የብል ዝብል መግለፂ ኣውፂሎ መንግስቲ ኢትዮጵያ ሓለዋት እቶም ዝተኣሰሩ ንኸፍለጡ እውን ፀዊዕሎም ሓይታት ትግራይ ንመቐለ ድሕሪ ምቁፅፃሮም ፖሊስ ንብርክት ዝበሉ ተጋሩ ኣብ ኣዲስ ኣበባ ብሃውሪ ኣሲርዎም ብመሰረት ኣምነስቲ ኢንተርናሽናል ድማ ግብረ መልሲ ዘርኣዊ መበገሲ ዘለዎ ተኣሲሮም ዝተፈትሑ መሰኻኽርን ሰሙያ ሕግን ፖሊስ ናብ መዳጎኒ ስፍራ ቅድሚ ነቶም ተጋሩ ምእታው ከመይ ገይሩ ንመለለይ መንነት ከም ዝፍትሽ ተዛሪቦም ይብል መንግስቲ ኢትዮጵያ ነዚ ጅምላዊ ስጉምቲ ምእሳር ደው ንኸብሎ ዝፀውዐ ኣምነስቲ እቶም ተኣሲሮም ዘለዉ ተጋሩ ወይ ብዓለም ለኸ ደረጃ ዝተነፀሩ ገበናት ክኽሰሱን ናብ ቤት ፍርዲ ክቐርቡን እንተዘየለ ብዘይ ቅድመ ኩነት ክፍትሑ ፀዊዕሎም ብዘይካዚ መንግስቲ ኢትዮጵያ ቤተሰብ ንሃለዋት እቶም ዝተኣሰሩ ከፍልጦም
እስራት ምስ ጠበቃን ስድራ ቤቶምን ንኽራኸቡ ክፈቅድ ኣለዎ ይብል ኣምነስቲ። ክንሓልፍ ኣብ ክልል ትግራይ ኣብ ልዕሊ ዝርከቡ ስደተኛታት ኤርትራ ሓደጋ ይወርድ ምህላው ኣብ ኢትዮጵያ ትካል ስደተኛትን ካብ ስደት ተመለስትን ኣፍሊጡ። ኣብቲ ክልል ካብ ዝነበረ 4 መዓስከራት ስደተኛታት እተን 2 ሽመልባን ህፃፅን ድሕሪ ኩናት ምጅማሩ ህወሓት ከም ዘዕነወንን ኣብተን መዓስከራት ዝነበሩ ስደተኛታት ድማ እቶም ልዕሊ 9,000 ዝኾኑ ኣብተን ዝተረፋ 2 ካልኦት መዓስከራት ምፅንበሮም ኣዘኻኺሩ ኣሎ። ኣብ ልዕሊቶም ተበታቲኖም ዝርከቡ ስደተኛታት ሓደጋ ይወርድ ከም ዘሎ ብምግላጽ ማሕበረሰብ ዓለም ሓላፍነቱ ክወፅእ ድማ ሓቲቱሎም። ከምኡውን ናይ ሕቡራት ሃገራት ጉዳይ ስደተኛታት UNHCR እቶም ኣብ ትግራይ ብዛዕባ ዝርከቡ ስደተኛታት ኣዝዩ ከም ዝሻቆሎን ኩሎም ተጻባእቲ ኣካላት ንሕጊ ስደተኛታት ዓለም ከኽብሩን ንባህሪ መንበሪኦምን ብምርዳእ መሰሎም ከኽብሩን ድሕንነት ሲቪል ህዝቢ ድማ ክሕልዋ ተሓሳሲብሎ። ጸብጻብ ኬነዲ ኣባተ እዩ። ሰራፍሳይ ክተቕርበ እያ። ኣብ ትካል ስደተኛታትን ተመለስቲ ስደትን ዳይሬክተር ሓበሬታን ርክባት ደገን ዝኾኑ በኣካል ንጉሴ ነቲ ዝተባህለ ሓደጋ ኣመልኪቶም ምስ ቪኦኤ ኣብ ዝነበሮም ቃለ ምሕተት ከም ዝበልዎ ትካሎም ኣብ ልዕሊ እቶም ስደተኛታት ሓደጋ ይበጽሕ ምህላው ዝሕብሩ ሓበሬታታት ምርካቡ ተዛሪቦም። ቅድም ክብል ኣብቲ ክልል ካብ ዝነበሩ 4 መዓስከራት ስደተኛታት ድሕሪ እቲ ውግእ ምጅማሩ መዓስከራት ሽመልባን ሕጻጽን ዓንዮም ድሕሪ ምዕጻዎም ኣብተን መዓስከራት ዝነበሩ ከባቢ 19,000 ዝበጽሑ ስደተኛታት እቶም ልዕሊ 9,000 ዝኾኑ ናብተን 2 ዝተረፋ መዓስከራት ምእተዎምን ልዕሊ 5,000 ዝኾኑ ድማ ኣብ ኣዲስ ኣበባ ምዝጋቦም ይዛረቡ። ህዳር አካባቢ ሁለቱን የስደተኛ መጠለያ ጣቢያዎች ማለት ኣብ ከባቢ ወር ሕዳር መዓስከራት ሽመልባን ሕጻጽን ሕወሓት ሓደጋ ስለ ዘብጽሓሎም ነዚ ስዒቡ እቶም ኣብኡ ዝነበሩ ስደተኛታት ናብቲ ከባቢ ዝነበሩ መዓስከራትን ካልኦት ከባብታትን ተበቲኖም ንምኽባር ሕጊ ስዒቡ ንሕና ድማ ስራሕ ስለ ዝጀመርና ዓዲ ሓሩሽን ማይ ዓይንን ካብ ተከዘን ነጀቡ ምዃኖም እቶም ዝተበታተኑ ከባቢ 19,000 ዝበጽሑ ስደተኛታት ነቶም 9,000 ኣብተን መዓስከራት ኣስፊርናዮም። ተበታቲኖም ኣዲስ ኣበባ ዝኣተው ድማ ልዕሊ 5,200 ዝኾኑ መዝጊብና። ናትና እምነት ግን ካብ ዝንላዕሊ ዝኸውን ቁፅሪ ስደተኛታት ኣብ ኣዲስ ኣበባ ከም ዘሎ እዩ እዮም ዝበሉ። እቶም ዝተረፉ ፈቐዱኡ ተበቲኖም ዝርከቡ ስደተኛታት ንምትእኽኻብ ጻዕሪ ኣብ ዝግበረሉ እዋን ሰራዊት መንግስቲ ፌደራል ካብ ትግራይ ምውፅእ ስዒቡ እቲ ስራሕ ጠጠው ምባሉ ኣቶ በኣካል ኣብሪሆም እዮም። ከምኡ ኮይኑ ግን ኣብቲ ክልል ዝተረኽቡ 79 ስደተኛታት ብላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ኣቢሉ ኣብ ክልል ዓፋር ናብ ዝርከብ ማዓስከር ስደተኛታት በራሕለ ንምሕላፍ ጻዕሪ ይግበራሉ ኢሎም። ይኹን እምበር እቶም ስጋብ ሕዚ ተበቲኖም ዝርከቡ ስደተኛታት ግን ሓደጋ ይበጽሖም ኣሎ ኢሎም። የፌደራሉ መንግስት የተናጠል ተኩስ ማቆም መንግስት ፌደራል ንውሳነ ቤናዊ ምቁራጽ ተጻብኦ ስዒቡ ካብቲ ከባቢ ምስ ወፀ እቲ ከባቢ ሕወሓት ድሕሪ ምቁፅጻሩ ኣብ ዝተፈላለዩ ከባብታት ተበቲኖም ኣብ ዝርከቡ ስደተኛታት ሓደጋታት ይበጽሖም ምህላዎም ዝተፈላለዩ ሪፖርትታት ይመጹና ነይሮም። ካባና ቀዲሙ እውን ውድብ ሕቡራት ሃገራት ከም ዝበጽሖ ጠቒሱ ነይሩ። ይኹን እምበር ኣብዚ ሰዓት መንግስቲ ፌደራል ካብ ሽረን ከባቢኣን ብምውፅኡ ንሕና እውን ከም ትካል ፌደራል ኣብቲ ከባቢ የለናን እዮም ዝበሉ። ከምኡውን ኣብቶም ተከዘ ተሳጊሮም ኣብ ከባቢ ማይ ጸብሪ ዝርከቡ 2 መዓስከራት ዝርከቡ ስደተኛታት እውን መስቲ ዘሎ ህልው ጎንፂ ተታሒዙ ኣብ ጸገም ከም ዝርከቡ እዮም በኣካል ንጉሴ ዝገልጹ። እኛ ዞሮ ስደተኞቹም ባለው ንሕና ኣብዚ ሰዓት ስደተኛታት ካብ ሕወሓት ዝበጽሖም ሓደጋ ስግኣት ኣለና ዝብል ተኸታታሊ ጥርዓናት ብምቕራቦም ምስ ተወከልቲ ስደተኛታት ብዝተገብረ ዘተን ተለዋጢ ማዓስከር ስደተኛታት ክወሃቦም ሕቶ ኣቕሪቦም ብምንባሮም እዚ ንምግባር ንነዊሕ ግዜ ጻዕሪ ክንገብር ጸኒሕና ኢና። ኣብ መወዳእታ ኣብ ሰሜን ጎንደር ኣብ ወረዳ ዳባት ኣለምዋጬ ኣብ ዝበሃል ቦታ ስደተኛታት ንምስፋር 91 ሄክታር መሬት ተረኪብና ኣለና። ኣብዚ ሰዓት ሳይት ፕላን እቲ ማዓስከር ይሳለጥ ኣሎ። እቶም ስደተኛታት ኣብኡ ንምስፋር ድማ ንሰርሕ ኣለና እዮም ዝበሉ። ስጋኣትን ጸገማትን እቶም ስደተኛታት ንምፍታሕ ማሕበረሰብ ዓለም ሓላፍነቱ ክዋጻእ ጸዊዖም። እዚ ከምዚ ኢሉ እናሃለወ ወኪል ትካል ስደተኛታት ውድብ ሕቡራት ሃገራት ኣብ ኢትዮጵያ ኣን ኢንኮንተር ትማሊ ኣብ ዘውፅኦ መግለጺ ከም ዝበለኦ ኣብቲ ዝሓለፋ 2 ሰሙናት ኣብ ክልል ትግራይ ዝካየድ ዘሎ ጎንፂ ስዒቡ ኣብ ዓዲ ሓርሽን ማይ ዓይንን ዝርከቡ ስደተኛታት ኤርትራ ኣብ ጸገም ከም ዝርከቡ ሓቢረን። ንሞት ሓደ ስደተኛ ኤርትራዊ ሓዊሱ ብዙሓት ማእሰርቲ ማህረምትን ንብረቶም ከም ዝተዘረፉን ከምኡውን ሓልሓሊፉ ተኽሲ ይስማዕ ምንባሩን ዝሕብሩ ተኣመንቲ ጸብጻባት ምርካቦም ሓቢረን። ብዓሰርተታት
ብዓሰርታት ኣሽሓት ዝቑጸሩ ስደተኛታት ብፍርሕን ስግኣትን ተዋሒጦም ይርከቡ ብምኽንያት እቲ ዝካየድ ዘሎ ኩናት ወተሃደራዊ ምንቅስቓሳትን ኣብ ከባቢ ምእታዎም ካብቲ ቦታ ክወፁ ዘይምኽኣሎም እውን ሓቢረን እየን ኣብቲ ከባቢ ዝርከቡ ሰራሕተኛታት UNHCRን ካልኦት ሰብኣውያንን ናብቲ ቦታ መእተዊ ከም ዘይረኸቡ ገሊፀን ወሲኸን ፌደራል መንግስቲ ኢትዮጵያን ክልላዊ መንግስቲ ትግራይን ንዓለም ለኸ ሕጊ ከኽብሩን ንሲቪል ባህሪ ማዓስከርን መሰል ስደተኛታትን ከምኡውን ድሕንነት ኩሎም ሲቪል ህዝብታት ካብ ሓደጋ ክሕልው ንጽውዕ ኢለን ኣብ ልዕሊቶም ስደተኛታት ተፈጺሙ ንዝተባሃለ ጥቃዓትን ካልኦትን ብወገን ሕወሓት ዝተባሃለ ነገር የለን ድምፂ ኣሜሪካ ናብ ተረኛ መደብ ቅሐ ጽልሚ ዕዱማት ቅሐ ጽልሚ ከመይ ቀኒኹም ዋንጫ ኤውሮጳ 2020 እንግሊዝ ብኸመይ ተሳዒራ 3 ጸለምቲ ብሉጽ ተጻወታ ፍጹም ቅላዕ መስሓቶምን ድሕሪኡን ዝትንትን ነባር ናይ ስፖርት ጋዜጠኛን ተንታንን ኣማንኤል ኣልኣዛር ዓዲምና ኣለና ቅድሚኡ ግን ቅድሚ ሎሚ ዘቕረብናያ ምስ ነባር ስነጥበባዊ ጀማል ሳልሕ ዝተገብረ ዕላል ዘይተወድአ ስለ ዝነበረ ናባኹም ክነብላ ኢና ስነጥበባዊ ጀማል ሳልሕ ብንእሽቱ ኣብ መድረኽ ድራማ ብምውሳኡ ስነጥበባዊ ህይወቱ ጀሚሩ ን35 ዓመታት ከዓ ከም ተዋሳኣይ ደራስን ኣላይን ናይ መድረኽ ድራማን ፊልምን ኮይኑ ሰሪሑ እዩ ቅድሚ ናጽነት ኤርትራ ምስ ቅልቅል ከምኡ ድማ ረመጽ ዝብላ ድራማታት ናብ ህዝቢ ኣቕሪቡ ነይሩ ድሕሪ ናጽነት ከዓ ምስ ማሕበር ቲያትር መርከብ ሰማዕታት ብርክት ዝበሉ ስራሓት ናብ ህዝቢ ከም ዘቕረበ ዝገልጽ ስነጥበባዊ ጀማል ምስ ህዝቢ ዝያዳ ዘላለየቶ ራውያ ትብል ፊልም ምዃኑ ገሊጹ እዩ ብርሃነ በርሀ እዩ ኣብ ኣስመራ ዘራሪቦ ካብቲ ደው ዘበሎ ይቕጽል ምስ ጊዜ ናይ መድረኽ ድራማ ብፊልም እናተዓብለለ ብምምጽኡ ኣብ ፊልም ምድራስን ምእላይን ከም ተሰጋገረ ብምጥቃስ ንገለ ስራሓቱ ብኣብነት ይጠቅስ እዚ ናይ ፊልም ምስ መጽ ጽቡቕ ሽም ዝሓዘት ናይ ፊልም ማለት ባሕሪ ትብል ባዕለይ ጽሒፍ እያ ማለት for the first time ድርሰት ክጽሕፍ ማለት እዩ ኢሳያስ ጸጋይ ሞስት ሙሉእ ዳይሬክተር ኮይኑ ሒዙ ኣነ ተሓጋጋዝናቱ ኮይነ ዓብሮል ዘለዎ እቲ ባሕሪ ዝበሃል ካራክተር ንኻልእ ሰብ ኢና ሂብና ነርና ሕጂ ኢሳያስ ኣይተዓገበን ቡ ስኻሓ ዘለይ ባዕለይ ከኣልያ ስለ ዝኾንኩ ስኻሓ እዚኣ ገለ ምስ በለኒ ኣኸም ብሓድሽ ንዕኡ ኣብ ካልእ ቦታ ሂድና ኣነ ኣጽኒዐ ክሕዛ ጀሚረ ማለት እዩ ብኣኻ ሰሪሐያ ድሕሪኡ ኣብ ዕግበት ሕልና ትብል ፊልም ዳይሬክት ገይረ ናይ ሓወያታ ድርሰት ተዋሳኣይ ጥራሕ ኮይኑ ከዓ ኣብ ብርኩታ ቀዳማይን ካልኣይን ክፋል ብፊልም ዝተፈነወ እዩ ሽዑፍቲ ግዜቲ ታሪኽና ብድሕሪኡ ዓሰብ ከይደ ስራሕ ማለት እዩ ኣብ ዓሰብ ምስኩርኩ ከዓ ምስ ደቂ ዓሰብ ወላ ሓንቲ ናይ ተዋስኦ ናይ መድረኽ የለን ገለ የለን ወላ ሓንቲ ይነበረን ግን ድሌት ዘለዎም ተምሃሮ ነይሮም ንዓኣቶም ኣኪበ እንዳመሃርኩ እዛ ሸይኽ ትብል ንዖም ካስት ገይረ ባዕለይ ጽሒፈ ባዕለይ ዳይሬክት ገይረ ሰሪሐያ ማለት እዩ ሸይኽ ወብ ትግርኛ ካብኡ ቀፂልና ናብዚ ምስ መጻኹ ከዓ እንደገና ዳይቨርት ትብል ብፊልም ክንዝርግሓ ዕድል ዘይረኸብና ማለት እዩ ዳይቨርት ሰሪሐ ሕጂ ሳ ክንዝርግሓ ኣይከኣልናን ኩሉ ናብ ዩቲብን ናብ ገለን ኮይኑ ክፋፊል ናብ ዩቲብ ዘርጊሕና ሕጂውን ብምሉእ ኣብ ዝሓለፈ ቅድሚ 2 ሰሙን ተዘርጊሓ ማለት እዩ ካብኡ ቀፂልካ እዚ ኣብ ምስ ዩቲብ ዘለና ሌላ ምስ መምህር ጣዕመ ኣነ ሓንቲ ንኽልተ ትብል ጽሕፍቲ ኣቕሪበ መምህር ጣዕመ ዳይሬክት ገይርዋ እስ መምህር ጣዕመ ከዓ ድርሳን ትብል ኣቕሪቡ ኣነ ቀንዲ ጠባይ ኮይነ ተዋሲአ እያ ኪዳነ ጽባህ ዳይሬክት ገይርዋ ኣቃቡርና ትብል ከዓ ሰሪሐ ባዕለይ ደሪሰ ባዕለይ ዳይሬክት ገይረያ ኣቃቡርና ናይ መድረኽ ነቲ ትንሳኤልና ሳቶም እውን ቀፂሎም ነናቶም ከምኡ እንዳገበርና ብሓባር ኢና መሳርሕቲ ኢና ወይ ሕጂ ብዚ ናይ ዩቲብ ከዓ ሓንቲ ሰብ ኢሎሞ ትብል ተኸታታሊ ትቕፅል ኣላ ሲትኮም እያ ሲትዌሽናል ኮሜዲ ሕጂ ኣብኣ ከዓ ጣዕመ ሓንቲ እሱ የዳሉ ሓንቲ ኣነ ሓንቲ ሰሙን ናቱ ኔክስት ዊክ ከዓ ናተይ ትመጽእ ከምኡ እንዳገበልና ክንሰርሕ ጸኒሕና እንደገና ከዓ ኣብኣ ከለኹ ብጎኒ ጎና ከዓ ጎረቤት ትብል ሲትዌሽናል ኮሜዲ ድሓን ትፈትያ ኣላ ከማን እሳ ከዓኒ ሕጂ ከባቢ 9 ክፋል በፂሕና ኣለና ደራስን ዳይሬክተርን ኣብታ ዳይቨርት ኣለኹ ይዋሳኤ ታሰብ ኢሎሞ ድርሰት ጥራሕ ዳይሬክቲንግ ጣዕመ እዩ ዝገብሩ ዘሎ ኣብዚኣ ጎረቤት ከዓ ድርሰትን ዳይሬክሽንን ባዕለይ ይገብሩ ኣለኹ ማለት እዩ ድምር እስከ ብሓፈሻ ክንደይ ዝኾኑ ተዋስኦታት ተዋሲእኻ ኣለኻ ክንደይ ፊልምታት ደሪስካን ኣሊኻን ኣለኻ ክንደይ ኾነን ብገምካ ብሓደ ክዝክሮ እኳ ተደይከኣልኩ ናይ መድረኽ ከባቢ 15 ወይ 12 ኣቡታት ከባቢ ዝኾን ተዋሲኡ ኣለኹ ናይ መድረኽ ምስቲ ናይ በዓላት ሓዊስካ ዝያዳ እዩ ናይ ፊልም ዝሓፍኮን ፊልም ባሕሪ ሽያኽ ዳይቨርት እዛ ሕጂ ከዓ ተኸታታሊ ዘላታ ከምዚ ኣብ ሰቢሎሞ ዝጽሕፎ ሲትዌሽናል ኮሜዲ ዛ ጎረቤት ከዓ ትብል ኣብ እንዳዝማሙን ገለገለ ቆይባ ነይረ ጽሕፋት ገለኹም ሙታት ድርሰት
حجي بزح سبت في كان فيلم سيناك يبلني زين بفيلم درجة يسرح كون مالتي درستنا ندرخ مسنايتي بعلات زواتات بولكوس قاع 30 هذا نفس وكف عمد 3-4 يقرب نيره ስነ ጥበበኛ ጀማል ሳለህ ንዝሃብካኒ መብርሂ ብሽመይ ምሽምታታት ድምፂ ኣሜሪካ መስገን ኣብ ቀጻለኻ ኣወተና ሳልጦን ይምንየልካ ይቀኒልኝ አሜን ታንክ ዩ አኖን ክብረት ያበለህ ነባር ስነ ጥበበኛ ጀማል ሳለህ ይቀኒልና ከምኡን ብርሃነ በርሀ ክንሓልፍ ዋንጫ ኤውሮጳ 2020 ዓብዪ ዜና ኮይኑ ሓሊፉ ዝሓለፈ ሰሙን ምስ ዋንጫ ዓለም ዘወዳድርዎ እውን ኣለዉ እንግሊዝ መሪር ስዕረት ዝተቐበለትሉ ኣብ ኢጣልያ ድማ ፍሉይ ፈንጠዝያ ነዚ ዝትንትን ጋሻ ኣለና ኣማኒኤል ኣልኣዛር ኣብ ቴሌቭዥን ኤርትራ ንነዊሕ እዋን ዝፍለጥ ኣብዚ ድምፂ ኣሜሪካ እውን ብተደጋጋሚ ዝቐርብ ምኩር ጋዜጠኛ ስፖርትን ተንታንን እዩ ዊንታ ኺዳንያ ዘራሪባቶ ንሎሚ ሕፅር ዝበለ ክቐርብ ብነዊሑ ግን ሰንበት ክሓልፍ እዩ ሕጂ ናብ ገምጋም ኣማኒኤል ኣልኣዛር ፍሉይ ዝገብሮ ዝናይ ሎም ዓመት እንታይ እዩ እንግሊዝ መጀመርያ ግዜ ኣመዛዘም ፀወታ ምብፃሓ ኣብቲ ዋንጫ ኤውሮጳ ድሕሪ 55 ዓመት ከኣነ ኣብቲ ሜጀር ቱርናመንት ዝበሃል ካብቲ ዓበይቲ ውድድራት ኣመዛዘሚ ሰለስተ ራእየት ነቲ ውድድር ከም ዝጓሃር ወሲኹሉ ክትብሎ ትኽእል ኢኻ ሓይሊ ናይ ሚድያ ከዓ ስለ ዘለዎ ሃገር ማለት እዩ ናይ ኢጣልያ ከዓኒ ፍሉይ ዝገብሮ ቅድሚ 3 ዓመት ንዋንጫ ዓለም ክተሓልፍ ዘይከኣለት ሃገራዊት ጋንታ እያ ነይራ ዳርጋ ኢጣልያ ኩሉ ግሂ እዩ ናብቲ ናይ ሩስያ ውድድር ክትሓልፍ ብዘይምኽኣላ ብሽወደን ኣብቲ ፕሌይ ኦፍ ተባሂሉ ዝፅዋዕ ውድድር شوط تمزقباي كالتنا تخلت تصوتات او هاغران اب شودن استخايد تصوتا مالتي شودن لعلوا ايد حيزه حليفه ايطاليا نوانچ عالم مترافا كل ابو هوي بتهاغراي دانتاون درجه كل تسفا قرص كوين سنيو از حلفه 3 عامات مانشيني مستراتواجن اتقدمي بروس كونفرنس زغبرلا ذهبوا مجلسي كمسحق يتوسد نيرتو انت تايدو ابيت عوتات كمصالي انا زهغراوي جانتا نزخ جبرت خوينه دين كبرت وهبن لو زبل مجلسي بحجه كبرت بقول له جن نايت هاجر مالك بعدي خد ميديا نصبح يدو تحكينا زوج أجازات نايت عدي كتريان كان خشوع تي بسيو كم باجوا ينوسيدنا عبعوت عبي وانش خمس إيل نزه هاجر جان تازي أحيزو زعينتي ما نسينا جن سريحو تسرحك أباي تاريخ وصل سنة 4 صوت كي تسعره توقع عزد حرمس نحين زوان شازي أو سيد وازر له سلزي يابزجي زي دارجا نقص تضاد طريقة هاجر إذن يرتقلي النت تناي مزازم صوتها آخمتي استعزرنا إنجليز ولا قطوة دار خوينة توتي هذا بحد خصاب ميتن عسان أباي تاجنا صوتها سوسان حموشري تاوي ميزان صوتاني إيطاليا إحليكم مهابم مدما بترمدقتهم زي تسوي تاوي نيرو خطبلات خوينة خاجن بحث الشاك سبتاني مود أتا بكاسا كانت أقصهم كل عد السحتة طول الدر من تعوت له كي تثلت بمخادو كابتي مقرت زنبرو الدر كبرز خالة كتبله تخيل مالك مينتا كنت قلت صوتنا كا إنجليز ده 55 عامات يوم نبي درجة زبدة حمامه انتي نيرو أبت أسأل على فون فولي لجبرو خمت تثبت لتجبر له دايم تقاطع مهنة نا إنجليز فولي لجبرو انتايو تشحن شمونتن سينت جورجز بحال عربي معسكر نايكو عس إغري صورح جميرهم زغان تايو كان عبيتي كلباتنا هاجرهم ماتشس أب عالم تزبلت اللي تونن هاجر يا إنجليز كبعوت نخندز عمتات كترحو أي سبيانيها because تزبلت بريمير ليج تونن هاجر سي كل جيس أبتي نهاجروا إن كانت وتداري كتولي خد إذن خطون ده على رقحيتات بوزحي عبيت كلبات نايت هاجر مليونات الناس أجعد قوم تتصاوت مزحت تبدأ قرموت من داري في حجي نتوم من أسيات تتصاوتي بوتقلي لو كرقبوتان عبد نهاجرهم عبي بدهوي بس طبعا لما عملوا قصة إنجليز تايجروا أزعل في 10 عامات مثلا أنا ما أكل مصرينا نهاجروا جانتا إنجليز نبذل على درجة فبش حزو لتصوت كنا هنس كنا لنا بعدنا تحلات نتنوز لنا مثلا كلبات تراك جدة يقول انتبه هيلو سينت جورجيس طبعا لما عسكر مصري 100 مليون يواجهوا وصحات تسوي تمصريهم وتيت نايزا أكاديمي كم 3 عامات نايزا تعسوعات عامات هاجروا جانتا إنجليز وانش عالم عتيرة جي كابتا هاجراوي جانتا زنبرو في الفودن زحد كابتن فتصون كل عدد ساحات وين زلو جيدن سانشو أبتا هاجراوي جانتا نيت 10 شوعات عمت وانش عالم أباني روميم تعترن كلا هاجراوي جانتا أفريقيا فتصامي البرازيل 3 حدي أسعيراتها أما زازم خامون إسبانيا حموشة بخلتي عنياتها لازم خصاب كل متاي أكاديمي وسيطاوي كم زقنا بغض غير مالتي
ድሓር ናብ ዓባይ ሃገራዊት ጋንታ እናኣተው ክመፁ ምስ ጀመሩ ሎም ኣብ ሴንት ጆርጅ ዝስልጥኑ መንእሰያት ተፃወትቲ ሃገራዊት ጋንታ እውን ከምዚ ሕጂ ንሪኣ ዘለና እዚኣ ተቐይራ ብብዙሕ መለክዒታት ማለት እዩ ወላ እኳ ብዙሕ ምትዕርራያ ዘድልያ እንተኾነ ዓበይቲ ወናጭ ንክትዓትር ዳርጋ ኣብ ኣጋያ በፂሓ ድሕር ዳርኢናዮ ብፍፁም ክላዕ ተሳዒራ ዘላ ማለት እዩ ዋንጫ ዓለም ክትዓትር ድሕር ዳ ኮይና ዝመፅእ ዘሎ ዓመት ሳውዝጌት ኣሰልጣኒኣ ንኡስ መጠን ናይ ምትዕርራይ እዩ ተድልዮ ከመይ እንድሕር ኢልክኒ ሓንቲ እታ ጎሪላ እስራኤል ንዓይት ብውል ክሪኣ እንከለኹ ነዛ ሃገራዊት ጋንታ ኣብዛ ናይ ምድራ ዘመፅወታ ትብዓት ጥራያ ትብዓት ኮንፊደንስ እያ ስኢናታ መፅያ ደርሲ ካልእ ኩሉ ነይሩ መቕዓት ናይቶም ተፃወትሎ ወላ እውን ከምቲ ጆርጆ ኬሊን ሓለቐ ጋንታ ናይ ኢጣልያ ዝበሎ ቅድሚ ፀወታ እታ ተቐያሪት ጋንታ ናይ እንግሊዝ ዋንጫ ኤሮጳ ክትዓትር መኽኣለት ኢልዋ እዚ ክትብል ከለኻ ቀይራ እቶም ተፃወቲ ከይተረፈት ሳብ ንምንታይ ኣብ ዓበይቲ መድረኻት ዝፃወቱ ምዃኖም ንምርኣይ ማለት እዩ ንኣብነት ሕጂ ተቐይሮም ዳኣተው ኩሎም ድሕር ዛሪእናዮም ቡካዮ ሳካ ኣርሰናል ይፃወት ጀደን ሳንቾ ሕጂ ማንቸስተር ተዓዲጉሎ 73 ሚልዮን ይዋግኡ ራሽፎርድ ማንቸስተር ይፃወት ግሪሊሽ ንባዕሉ ኣስቶን ቪላ ይፃወት 100 ሚልዮን ተዋሂብዎ ሕጂ ናብ ማንቸስተር ሲቲ ንክተሰጋገር እውን ኣብ ስራሕ ዘሎ ተፃወታይ በዓል ክብራት ሰማዕትና ምስ ኣማንኤል ኣልኣዛር ዝተኻየደ ንውሕ ዝበለ ዕላል ኣይተዛዘመን ኣብ ሰንበት ተጸበይና ሳብ ሽዑ ተሓንሕዘሩ ሓንቅን በደህና ደሩ